B5. Definitely got the answer. Good job. ሳልሳይ ዙርናይ መወዳእታ ውድድርን ክንሰግርና ስለዚህ ከካብ ዙሩ ዝሓሸ ውጽኢት ወይ ድማ ዝበለጸ ውጽኢት ዘመዝገቡ ተማሃሮ ኣብቲ ውድድር ክሳተፉ እዮም ነቶም ተወዳደርቲ ክጽውዕየ ናብ መወዳደር ቦታኦም ብሞራል ድማ ክትስኒልና ኢኹም ተማሃራይ ኣስፋሃ ኣምሮ ካብ መቐለ መሰናዶ ቤት ትምህርቲ ሃፀይ ዮሐንስ ድምቕ ብዘበለ ሞራል ሰኒልና ተማሃራይ ያሬድ ኪዳነ ማርያም ካብ ዓድዋ መሰናዶ ቤት ትምህርቲ ንግስተ ሳባ ድምቕ ብዘበለ ሞራል ተማሃራይ ተኽለወይኒ ተወልደ ካብ መቐለ መሰናዶ ቤት ትምህርቲ ሃፀይ ዮሐንስ ናብ መድረኽ ድምቕ ብዘበለ ሞራል እስክሰኒልና ሳልሳይ ዙርን ናይ መወዳእታ ውድድርን ተምሃሮ ቀዳሞት ኣብያተ ትምህርቲ ትግራይ ንቕፅል ኢና ዘለና ከም ትልምድ ብቋንቋ እንግሊዘኛ ክንጅምሮ ኢና ማለት እዩ The first English question goes to Asfa Amro from Maghale, Hatzai Yohannes Preparatory School, question number 3. People everywhere are very much aware of the impediments of external forces like floods, droughts, and human enemies on their lives. In this sentence, the word impediments is underlined. Then, what does the underlined word mean? A. Advantage. B. Ways. C. Benefits. D. Influence. Again. People everywhere are very much aware of the impediments of external forces like floods, droughts, and human enemies on their lives. In this sentence, the word impediments is underlined. Then what does the underlined word means? A. Advantage. B. Ways. C. Benefits. D. Influences. D. Influences. D. Influences. He has got the right answer. Yeah. እዚህ ተማሃሮና አካዳሚያዊ አቅመምን ብቅዓቶምን ከማዕብሉ አመንጎ አብያተ ትምህርቲ ሓድነተን ክጠናኸርን ናብ ካልኦት ተማሃሮና ተሞክሮ ክመሓላለፍ ዕላማ ብምግባር ክካይ ፀንሐ አካዳሚያዊ ውድድር ተማሃሮ 12 ክፍሊ እንሆ በቲ ክትከታተሉ ፀናሕኩም ብርቱዕ ንሕንሕ ተማሃሮና እቲ ውድድር ተዛዚምሎ ብመሰረት እዚ ናይ ወረቀት ምስክርን ገንዘብን ሽልማት ተዋህባ ስነ ስርዓት ክቀጽል እዩ ነዚ ሽልማት እዚ ዝብልና ክቡር ዶክተር ኢንጂነር ገብረ መስቀል ካሕሳይ ሓላፊ ቢሮ ትምህርቲ ክልል ትግራይ ሽልማት መበረታትዒ ክብልና ብክብሪ ይዕድም ሳልሳይ ደረጃ ብምውፃእ ዕውት ዝኾነ ተምሃራይ ኣስፋሃ ኣእምሮ ካብ ከተማ መቐለ መሰናዶ ቤት ትምህርቲ ሃፀይ ዮሐንስ ሳልሳይ ደረጃ ብምሓዝ ተሸላሚ 1,000 ብር ተምሃራይ ተኽለወይኒ ተወልደ ሕጂውን ካብ ከተማ መቐለ መሰናዶ ቤት ትምህርቲ ሃፀይ ዮሐንስ ካልኣይ ደረጃ ብምሓዝ ተሸላሚ ወረቀት ምስክርን 1,200 ብር ቀዳማይ ብምውፃእ ዕውት ዝኾነ ተምሃራይ ያሬድ ኪዳነ ማርያም ካብ ከተማ ዓድዋ መሰናዶ ቤት ትምህርቲ ንግስተ ሳባ ተሸላሚ ወረቀት ምስክርን 1,500 ብር
دماغ زبالة مورال إذن هاي لما معلتي أوزود الدرزي لبلس أو سيت ممساهم حدا نجر كوينو جن زود الدرزي لبلس أو سيت ممساهم أخلي كنا نحنا كم كل النسبة كلاتنا هم نفلتو أنا حسب تغلط خفلي فتنا هزوني قرب سلازلو دحر التوسنة جزيس لازمت أفتو نا عسر تغلط خفلي فتناون زلع على وسيت العالق نقول كلنا لعليش الدجاميتي أمسيهم ياو لبيت مرتفعون لخللنا ون بصبو سم دخلنا على كم تجورو منتلن زيلا كاوزيك تملس كلهم ون زوزي لمساهم ووسيت زوزي للرجاجس هم تصادفوا دخلوت محاسكم بيت مرت خيدكم كتسألوا له كتكافلوا كتحجزون خلوت محاسكم من دجنا لافتنا يكاتكم بركلهم مسؤول كتسعروا يجيبوكم